ኣብ ደንካልያ ኣብቲ ጽንኩር ወቕቲ ከመይ ነይሩ ኣጻምሲ ሞቲ? ጎልጎል ዓላ ፈልሲ ምስ ተወልደ ትንቢት ታሪኽ ድምፂ ዘንጎድጎደ። ዝነበርካ ሽዑ እስከ ውጋዓኒ፣ በዓል መን ነይሮም ኣስማት ውሃበኒ። እቶም ቀዳሞት ክቡራት ሰማእቲ በጃ ኮይኖም ዘንጸፉልና ሰቲ። ወዲ ሕየት ለይቲ ምስ መዓልቲ ተኸቢብካ ብኽልተ ኻድንቲ። ጫካ መሮር ናብ ፈቖዶ ናኽራን ከም ኣራዊት ሰፊርካ ናብ ግዳም። ውሑድ ብረት ምስቲ ውሱን ሓይሊ ውግእ ሳሕል ሰሜናዊ ባሕሪ። ሰጊርካዮ ብጽንዓት ብሓቦ ፍቕሪ ሃገር ውርሻ ገዲፍካ ንሕና ክንርከቦ። ሳላቲ ውፉይ ሳላቲ ጅግና ጸሓይ በሪቓ ሓሊፉ ኮንታ። ሳላ ውፉያት ሳላ ጀጋኑ ጸሓይ በሪቓ ኮንታ በሪቓ። ሰላም ዝኸበርኩምን ዝኸበርክንን ሰማዕትና። ጸሓፊ ህዝባዊ ግንባር ንደሞክራስን ፍትሕን ገዲም ተቓላሳይን ኣብነታዊ መራሕን ብጻይ ኣልኣሚን መሓመድ ስዒድ ኣብ መበል 74 ዓመት ዕድሚኡ ብ14 ሕዳር 2021 ኣብ ስዑዲ ዓረብ ከም ተሰውአ ዝዝከር እዩ። ትማሊ 17 ሕዳር ድማ ክቡር ፕረዚደንት ኢሳያስ ኣፈወርቂ፣ ሚኒስተራት፣ ላዕለዎት ሓለፍቲ ህግደፍ፣ ላዕለዎት ኣዘዝቲ ሰራዊት፣ መራሕቲ ሃይማኖት፣ ህዝብን መቓልስቱን ኣብ ዝተረኽብሉ ንኮሮና ኣብ ግምት ዘእተወ ብቕርጡው ኣገባብ ስነ ስርዓት ቀብሪ ተፈጺሙ። ተጋዳላይ ኣልኣሚን መሓመድ ስዒድ ንህሉው ኩነታት ሃገር ዝምልከት ህዝባዊ ሰሚናራት ንምክያድ ኣብ ስዑዲ ዓረብ ዑደት እናፈጸመ እንከሎ ብዘጋጠሞ ሃንደበታዊ ሕማም እዩ ኣብ ሆስፒታል ጽዑቕ ክንክን እናተገብረሉ እንከሎ ተሰዊኡ። ኣብ ወርሒ ሚያዝያ 1966 ካብ ስዑዲ ዓረብ ናብ ሰውራ ዝተጸንበረን ሓደ ካብ መስረትቲ ህዝባዊ ሓይልታት ዝኾነን ተጋዳላይ ኣልኣሚን መሓመድ ስዒድ ካብ 74 ዓመታት ዕድሚኡ እተን 55 ዓመታት ኣብ ቃልሲ ንሃገራዊ ናጽነትን ህንጸት ሃገርን ዘሕለፈ ውፉይን ብኣርኣያነት ዝጥቀስ መራሕን እዩ ነይሩ። በዚ መሰረት እምበኣር ዝኸበርኩምን ዝኸበርክንን ሰማዕትና፣ ትማሊ ኣብ ስነ ስርዓት ቀብሪ ገዲም ተጋዳላይ ኣልኣሚን መሓመድ ስዒድ ተረኺብና ምስ ገለ ካብ መቓልስቱ ብዛዕባ ጸሓፊ ህዝባዊ ግንባር ንደሞክራስን ፍትሕን ስዉእ ኣልኣሚን መሓመድ ስዒድ ዝሃቡና ጦብላሕታ ካብዚ ቀጺልና ብቁንጫል ነቕርበልኩም። ኣብ ደንካልያ ኣብቲ ጽንኩር ወቕቲ ከመይ ነይሩ ኣጻምሲ ሞቲ? ጎልጎል ዓላ ፈልሲ ምስ ተወልደ ትንቢት ታሪኽ ድምፂ ዘንጎድጎደ። ዝነበርካ ሽዑ እስከ ውጋዓኒ፣ በዓል መን ነይሮም ኣስማት ውሃበኒ። እቶም ቀዳሞት ክቡራት ሰማእቲ በጃ ኮይኖም ዘንጸፉልና ሰቲ። ኣብቲ ንሱ ዝህበና ዝተፈላለየ ኣስተምህሮታት ንኣልኣሚን ኣድቂቕና ኢና ንፈልጦ። ብጀካቲ ልዕሌና ዓቢ ሓላፊ ስለ ዝኾነ ብላዕሊ ዝፍለጥ ታሪኹ ኣልኣሚን ኣዝዩ ከቢድ ሰብ እዩ። ኣልኣሚን ክጠፍኣካ፣ ኣልኣሚን ክሓልፍ ቀሊል ጉድለት ኣይኮነን። ነታ ሃገር ግን ኣብ ህዝባዊ ግንባር ናይ ምትኽኻእ ሕጊ ኣሎ። እቲ ዝዓበየ ነቶም ንኣሽቱ ኮስኲሱ ፍልጠቱ ናብቶም ታሕቲ ኣውሪዱ ኣባና ኣስኒቕዎ ስለ ዝኸደ ከም ባህሪ እውን ናይ ምምሃርን ናይ ምምዕባልን ናይ ምንቃሕ ዕላማ ዘለዎ ሰብ ስለ ዝነበረ ማእለያ ዘይብሉ ዝተፈጥረ ሰብ ስለ ዘሎ ብህዝባዊ ግንባር ሓደ ከይዱ ተወዲኡ ማለት ኣይኮነን። ብኣንጻሩ ካልኦት ኣሰር ናቱ ዝስዕቡን ዝወርሱን ማእለያ ዘይብሎም ተፈጢሮም ንዕኦም ኣብ ዝብጻሕ ኣብጺሑ ስለ ዝኸይድ ስክፍታ የለን። ብኣንጻሩ ዘሐብን ታሪኽ እንዳዘከርካ ነቲ ትሕቲኡ ዘሎ ወለዶ፣ ነቲ ሰኒቑ ዘሎ ወለዶ ንምትራርን ንምሕያልን ስለ ዝሕግዝ እቲ መስዋእቲ ንርእሱ ካልእ ኣዕጋቢ ዝኾነ ኣስተምህሮ ንኽትህብ ዝሕግዝ እዩ። እምበር ኣልኣሚን ኣልኣሚን ዋላ ተሰዊኡ ተበልናዮ ኣልኣሚን ኣሎ። ኩሉ ፍልጠቱን ኩሉ ተዘርጊሑ እዩ። ኩሉ ዝመሃሮ፣ ኩሉ ዝተቓለሶ ህያው ኣሎ። ስለዚስ ኣልኣሚን ብኻልእ መልክዕ ኣሎ ማለት እዩ። ስለዚ ንሕና ብኣካል ክፍለየና ከሎ ሓደ ብጻይና ከም ኣልኣሚን ዝኣመሰለ ሰብ ብኣካል ክፍለየና ከሎ ኣዝዩ ከቢድ እዩ። በቲ ሓደ ወገን ግን ንዓና ሓበን ከኣ ስለ ዝኾነ ንምክሓሉ ህሉው ታሪኽ እዩ ኢልና ክንዛረብ ንኽእል ኢና። ኣልኣሚን ካብቶም ዓበይቲ ካድረታት ህዝባዊ ግንባር፣ ካብቶም ቀዳሞት ንህዝባዊ ግንባር ዝመስረተ፣ ንመስመር ህዝባዊ ግንባር ከይሰሓተ፣ ንመስመር ህዝቢ፣ ረብሓ ህዝቢ ከይሰሓተ ክሳብ ሕጂ፣ ክሳብ መስዋእቲ ንሃገሩን ንህዝቡን ዘገልገለ ሰብ ስለ ዝኾነ፣ ኩሩዕ ትሕበነሉ ሰብ እዩ። ኩሉ ግዜ ከኣ ኣሎ ኢልካ ኢኻ ክትዛረብ ትኽእል። ኣብ ኩሉ ስዉእ ዝሰርሕ ነገር እዩ ማለት እየ። ክንደይ ሓላፊ ትኸውን እየ ትብል፣ ክንደይ ተጋዳላይ እየ ዝብል፣ ኣብ ዝተፈላለየ መድረኽ ከም ሕጊ ናይ ባህሪ ክትሪኦ ከለኻ ጥልመት፣ ምግጋይ ነይሩ እዩ፣ ክህሉ እዩ እውን። ኣልኣሚን ግን መስመሩ ዘይሰሓተ ኣዝዩ ክቡር ሰብ ምዃኑ ከኣ የሐብነካ፣ ትመሃር ካብኡ። ኩሉ ሰብ ዝመሃረሉ ታሪኽ ንመዘከርታ ስለ ዝሕግዝ እንተዘይኮይኑ ኣልኣሚን ኣሎ ጠፊኡ ክትብል ኣይትኽእልን ኢኻ። ምኽንያቱ ኩሉ ጻዕርታቱ፣ ኩሉ ኣበርክትኡ ህያው ስለ ዝኾነ፣ ከምዚ ናይ ካልእ መይቱ ኢልካ ትነብዓሉን ትበኽየሉን ኣይኮነን። እዚ ናይ ህዝባዊ ግንባር መስዋእቲ ከማኻ ጀጋኑ ገዲፍካ ትኸደሉ መስዋእቲ ስለ ዝኾነ፣ ህላዌኻ ዝያዳ ይሰፍሕ፣ ህላዌኻ ዝያዳ ይኸብድ እምበር ዝሃስስ መስዋእቲ ስለ ዘይኮነ ንሕበነሉ ነገር እዩ ክብለካ እኽእል እየ። ሕራይ ብርጌደር ጀነራል ተኽለ ልብሱ ወዲ ልብሱ፣ ንመጀመርያ እዋን ንብጻይ ኣልኣሚን መሓመድ ስዒድ ዝፈለጥካሉ እዋን ኣብ ግዜ ቃልሲ መዓስ ነይሩ? ኣበይ ቦታኸ? ኣነ መጀመርያ ኣብ ካድር ዝተማሃርኩሉ ኣብ ሓደ ፍሉይ ቦታ ኣብዚኣ ጥራይ እየ ፈሊጠዮ ዘይኮነስ ኣብ ኩሉ ኩርናዕ ኢኻ ትራኸብ። በስ ጽፍሒ ይፈላለ። ንሱ ዝለዓለ ሓላፊ፣ ንሕና ተራ ኢና። ካብ ተራ፣ ካብ ተራ እንዳለዓልና፣ እንዳለዓልና፣ እንዳለዓልና ክንከይድ ከለና በቲ ናቶም ኣስተዋጽኦ፣ በቲ ናቶም ኣበርክቶ እንዳዓበና ስለ ንኸይድ ኩሉ ግዜ ምስኦም ኣለና። ኩሉ ግዜ ኣብ ስራሕ ኣለና። ኣብ ኩሉ እቲ ህዝባዊ ግንባርሲ ኲናት ኣይብል፣ ፖለቲካ ኣይብል፣ ባህሊ ኣይብል፣ ንኹሉ ኣጣሚሩ ስለ ዝኸይድ ኣብዚ ኩሉ ዓውድታት እዚ ኣብ ዝግበር ዝተፈላለየ ስራሓት ብሓንሳእ ኣለና ማለት እዩ። ስለዚ ብሓንሳእ ነይርና ክንብል ንኽእል። በቲ ዓቕምና ኣነ ከም ደረጃይሲ ክሳብ እዚ ሕጂ ዘለኹዎ ደረጃ ንኽበጽሕ ምስ ኣልኣሚን ብዙሕ ግዜ እንዳተራኸብኩ ብዙሕ ነገር እንዳፈለጥኩ እየ ካብኡ ኸይድ ነይረ እሞ ከምቲ ዝበልኩኻ እዩ፣ ህያው እዩ ተበልና ይሓይሽ። ታሪኹ ኣሎ። ወዲ ልብሱ፣ በዓል ብጻይ ኣልኣሚን መሓመድ ስዒድ ካብ ግዜ ንእስነቶም ወዲ 19 ዓመት ነቲ ቃልሲ ተሓዊስዎ ክሳብ ናይ ትማል ሕልፈቱ ድማ ሃገር፣ ህዝቢ፣ መሬት እናድመጸ ንሓንቲ ደቂቕ እውን ከየዕረፈ ከይተዛነየ ብዋጋ ሃገር ጥራሕ እናሓሰበ ክሳብ እዚ ትማል ዝርኣናዮ እውን ተሰዊኡ። እዚ ከምዚ ዓይነት ናይ ተወፋይነት መድረኽ፣ ናይ ብኣብነት ምምራሕ ዓይነት ኣካይዳ ንወለዶ ሎሚ እንታይ ፍሉይ መልእኽቲ የመሓላልፈሉ? ልክዕ እዚ ዓቢ ትምህርቲ ዝገድፍ እዩ። መስዋእቲ ናይ ብጾትናስ ንርእሱ ትምህርትን ኣበርክቶን ናይቲ ህዝቢ ወይ ናይቲ ካድር ንምሕያል ዝሕግዝ ኢለ ጠቒሰልካ ነይረ ኣብ መጀመርያ። ናይ ሓደ ሰብ ታሪኽ እንታይ ገይሩ፣ እቲ ጽቡቕ ታሪኹ፣ ተወዳዳርነት ዘይብሉ ታሪኽ ናቱ ክትሰምዕን ከተዘንቱን ከለኻ፣ ብምኽንያት ናይ መስዋእቱ ኣብቲ ህዝቢ፣ ኣብቲ ካድራት፣ በብደረጅኡ ኩሉ ካድራት ዝገድፎ ናይ ትብዓት፣ ዝገድፎ ናይ ኣነ እውን ከምዚ ክኸውን እየ፣ ኣነ እውን ንሃገረይ ታሪኽ ክገብር እየ ዝብል መልእኽቲ ዝገድፎ፣ ብግብሪ ከኣ ኣብ ህዝባዊ ግንባርን ኣብ ህዝቢ ኤርትራን ስለ ዝሰርሕ፣ ብኹሉ መዳያዊ ረብሓታት ኢኻ ትሪኦ። ብኣካል ንብጻይካ ትስእኖ ኣለኻ፣ ነቲ ረቂቕ ተግባራት ክትገልጽ ከለኻ ከኣ እቲ ዝዓበየ ኣስተምህሮ እዩ። ስለዝስ ከምዚ negation of the negation፣ ተቕሞ ናይ ተቕሞ ሕጊ፣ ሓንቲ መሸላ ትጠፍእ፣ ግና ኣሽሓት መሸላ ገዲፋ ትኸይድ። ሓንቲ ስርናይ ትጠፍእ ኣብ መሬት፣ ዳሕራይ ግን ቆጽሊ ውጺኣ ከኣ ማልያ ዘይብሉ እኽሊ ገዲፋ ትኸይድ። ኣብ ህዝባዊ ግንባር ብፍላይ ፍጽም ናይ ተፈጥሮ ሕጊ እኳ እንተኾነ፣ ኣብ ህዝባዊ ግንባር ምስ ፍሉይ ባህሪ ህዝቢ ኤርትራ፣ ምስ ፍሉይ ባህሪ ናይ ቃልስናን ታሪኽናን ሓደ ጅግና ማእለያ ዘይብሉ ገዲፉ ስለ ዝኸይድ፣ ኩልና ክንመሃረሉ ዘለና እዩ። ነብሲ ወከፍ ሰብ ካብዞም ዝፈልጥዎን ዘይፈልጥዎን ነበሩ ታሪኽ ናይ ጀጋኑ ክሰምዑ ከለዉ ዝስምዖም ሓበን፣ ክቐስምዎ ዝኽእሉ ዝተፈላለዩ ረብሓታት ብግብሪ ካብ ካልእ ሰሚናራት ኣብ ግዜ ሓዘን ኮንካ ታሪኹ ክትገልጾ ከለኻ እተሕልፎ መልእኽቲ ኣዝዩ ዓቢ እዩ። ናይ ህንጸት መልእኽቲ፣ ናይ ምትኽኻእ፣ ናይ ምውርራስ መልእኽቲ ኢኻ ተሕልፍ ዘለኻ ኢንዳይረክትሊ ማለት እዩ። ስለዚ ናይ ኣልኣሚን መስዋእቲ ፍጽም ሓበን ገዲፉ ከይዱ። እቲ ዝሰርሖ ሃወልቲ ምስ ናይ ካልኦት ስዉኣትና ተደማሚሩ ንህላወን ህንጸትን ናይዛ ሃገር ብግብሪ ዝረአ ኣበርክቶ ገዲፉ ከይዱ ስለ ዘሎ፣ እዚኦም ህያው እዮም፣ ኣለዉ። ብኣካል ተሰኣንናዮምሲ ብመንፈስ ምሳና ከም ዘለዉ፣ እሞ ኸኣ እቲ ትምህርቶም እውን ቀጻሊ ምዃኑ። ምዃኑ ኢና ክንኣምን ንኽእል ማለት እዩ። መንእሰያት ካብዚ ሎሚ ታሪኽ ናይ ብጻይና ኣልኣሚን፣ ሓላፊና፣ መምህርና ኣልኣሚን ክግለጽ ዝጸንሐ ታሪኽ ዝመሃርዎ ማእለያ ዘይብሉ እዩ። ክንከስበሉ እዩ ዘለና። እቲ ትምህርቲ እውን ሕጂ ጥራይ ከም ኣጋጣሚ ተላዒሉ ጠጠው ዝብል ዘይኮነ፣ ነባርን ቀጻልን ስለ ዝኾነ፣ ኩሉ ግዜ እዚ መንእሰይ ነዚ ታሪኽ ክመሃረሉ እዩ ዘለዎ። ንኹሉ ሕብረተሰብ ከኣ ኣዝዩ ገዳሲ ትምህርቲ ገዲፉ እዩ ዝኸይድ ዘሎ ማለት እዩ። ንስድራ ቤቱ ከኣ ምሉእ ጽንዓት ክህብ፣ ትብዓት ክህብ፣ ሓበን ክገድፍ ኩሉ መቓልስቱ እምነ። ብርግጽ ከኣ ገዲፉ እዩ። ነቲ ሕጊ ክንዛረበሉ ተዘይኮይና፣ ንሕና ንስዋእ፣ ካብ መስዋእቲ ድሕር ምባል የለን። በቲ መስዋእትና ግን ማእለያ ዘይብሉ ረብሓታት ገዲፍና ስለ እንኸይድ፣ ኩሉ ግዜ መስዋእቲ ኣብ ህዝባዊ ግንባር ሓበን እዩ፣ ኩርዓት እዩ። ስለዚ ብኸምዚ ኣሕጽሮ ይሕሸኒ ማለት እዩ። ወዲ ርስቱ፣ ንሕና እውን ብስም ኩሎም ተኸታተልትና ኣዚና ኢና ነመስግነካ። ዘለኣለማዊ ዝኽርን ክብርን ንጀጋኑ ሰማእታትና። Thank you። ኣነ እውን ከምኡ። ዝኸበርኩም ሰማዕትና፣ ሕጂ ድማ ሓደ ካብቶም ገዳይም ተቓለስቲ ናይዛ ሃገር እዚን ካብ መስረቲ ናይቲ ቃልስን ዝኾኑ ሓርበኛ ተጋዳላይ ረመዳን መሓመድ ኑር ብመስዋእቲ ገዲም ተጋዳላይ ኣልኣሚን መሓመድ ስዒድ ዘለዎ ዝኽሪ ክገልጸልና እዩ። ሕራይ ተጋዳላይ ረመዳን መሓመድ ኑር፣ በዚ ኣጋጣሚ እንታይ ትብለና? እዚ ኣጋጣሚ እዚ ዓቢ ጉድኣት ዘለዎ ነገር እዩ። ብዛዕባ ኣልኣሚን መሓመድ ስዒድ ምዝራብ እንተ ደኣ ኮይኑ፣ ታዕሊም ዝኸደ ኣብ ሱርያ፣ እታ ካልኣይቲ ዙርያ እዩ ከይዱ ዝነበረ፣ ድሕሪና ማለት እዩ። ኣብኡ እቲ ወታደራዊ ወዲኦም፣ ድሕሪኡ ናይ ሕክምና ነገር ብዝያዳ ተሓታታይ ስለ ዝኾነ፣ ኣብኡ ድማ ሓሙሽተ ሰባት ከለዉ ድማ ኣብኡ ንዓመት ዝኸውን ትምህርቲ እዚታት ወሲዶም እዮም መጺኦም። ተወዚዑ ነይሩ፣ ራብዓይ ክፍሊ ተወዚዑ ነይሩ ንሱ። ብዙሕ ኣበርክቶ እቲ ናይ ሕክምና ነገር ንተጋደልቲ እዚታት እዚ ይሰርሕ ነይሩ እዩ፣ ሰሪሑ እዩ ድማ። ድሕሪኡ ኣብቲ ናይ እንተኣሽሙ ዘሎ ናይ ጀብሃ ሽግራት እዚታት ምስ መጸ፣ ምስቲ ቀዳማይ ወገን ዝተፈልየ ሰብ እዩ። ህዝባዊ ሓይልታት፣ ድሕሪኡ ድማ ህዝባዊ ግንባር ኣብቲ ምምስራት ናይ ህዝባዊ ሓይልታት ጽቡቕ ዝኾነ ተሳትፎ ነይርዎ እዩ፣ ብኹሉ መዳያት ማለት እዩ። ካብታ ሕክምና ድማ ኣብቲ ናይ ካድር መጀመርያ ኣብቲ ቀዳማይ ወገን ዝነበረ ናይ ትምህርቲ ተኣሽሙ ኣቡበከር መሓመድ ሓሰን ነይሩ። እዚ ነገር እዚ ክትሪኦ ከለኻሲ ስቴፕ ንቅድሚት ማለት ንምልዋጥ ናይቲ ሓንጎል ወዲ ሰብ ዝነበረ ኣብ ጀብሃሲ ብከመይ ጌርካ ከም ትልውጦ ኣረኣእያ ናቱ ዝማዕበለ ክኸውን፣ እቲ ሃገራዊ ዲሞክራሲያዊ ጉዳይ ናይ ሰውራ ናይ ኤርትራ ብኸመይ ገይሩ ክመርሕ ከም ዘለዎ ንቅድሚት ከም ዝኸይድ እዚ ብጽቡቕ ሰሪሑሉ እዩ። ስርሑ ድማ ኣበርክትኡ ድማ ኣብ ኩሉ መሰጋገሪ ዝነበረ እዋናት እዚ እቲ ምስክርነት ኣብቲ ቁጽሪ ናይቶም ካድራት ክሳብ ሕጂ ቀጻሊ ነይሩ እዩ ማለት እዩ። ኣልኣሚንሲ ከም መስዋእቲሲ ቀደም ክስዋእ ነይርዎ ማለት ኩላትና ክንወጽእ ከለናሲ መስዋእትነት ሒዝና ጨቢጥና ኢና ዝወጻእና እምበር ካልእ ኣይነበረን። ግዜ ዝኣክል እንተኣሽሙ ክንርእዮ ከለናሲ ኣብ ዝተፈላለየ መዳርኽ ካብ ደረጃ ናብ ደረጃ እዚታት እንዳሰገረ ይቕጽል ዝነበረ ሰብ ብቅንዕና ብቁራጽነት ይዋሳእ ዝነበረ ኣብዛ ሰውራ ብዙሕ ኣበርክቶ ዝገበረ እዩ። መስዋእትነቱ ድማ ዓብዪ ከቢድ ነገር ንዓ ዘይኮነ ንኹሉ ተጋዳላይ ይኹን ውድብ ይኹን ህዝቢ ይኹን ብሓፈሻ እቲ ስምብራት ናቱ ብቀሊሉ እንተኣሽሙ ትግምቶ ነገር ኣይኮነን። ሕራይ ሓርበኛ ተጋዳላይ ኣቦና ረመዳን መሓመድ ኑር፣ ደቂ ዕስራታት ኮንኩም ብሓደ ነቲ ቃልሲ ነዊሕ ዓመታት፣ ነዊሕ ዓመታት ምሳኻ ዝተጓዕዘ ሰብ ሎሚ ከምዚ ኢሉ ክፍለ ከሎ ብጻይ ኣልኣሚን መሓመድ ስዒድ ነቲ ምረት ናይቲ ምፍላይ ከመይ ትጻወሮ ኣለኻ? እዚ ስምዒት ዘሎሲ ክግለጽ ዘይክእል ነገር እዩ። ብሓፈሻ ክትሪኦ ከለኻሲ ብቀሊሉ ዝረአ ነገር ስለ ዘይኮነ፣ ክሳብ ክንዲ ምንታይ እቲ ስምብራት ናቱ ከምቲ ዝበልናዮሲ ኣብ ስምዒት ናይ ወዲ ሰብ ኤርትራውያን ብፍላይ ያዕኒ ዝተቓለሱ ብፍላይ ከማን ምስኡ ዝተቓለሱ ብቀሊል ክትግምቶ ኣይትኽእልን፣ ብቃል ድማ ክትገልጾ ኣይትኽእልን ኢኻ። መስዋእቲ ናይ ብጻይ ኣልኣሚን ነዚ ሓድሽ ወለዶ ኤርትራ እንታይ ፍሉይ መልእኽቲ የመሓላልፍ? ብዙሕ ነገራት ኣለዎ። እቲ መንእሰይሲ ተራኡ ኣጸቢቑ ጨቢጡ ንክፈልጥ፣ እቲ ክወርሶ ዘለዎ ክወርስ፣ ነዛ ሃገር እዚኣ ንቅድሚት ንክደፍእሲ ድልየት ንከተት ንዚ እዩ ዝድለ። እቲ ነገር ሰፊሕ እዩ፣ ነዚታት ነገር ክትገልጽ እንተ ደኣ ኮንካ ብሓጺር ቃላት እዚታት ኣብ ከምዚ ዝመሰለ ኩነታት ዝግለጽ ኣይኮነን። ካብ ፍሉይ ባህርያት ብጻይ ኣልኣሚን መሓመድ ስዒድ ኣብ ግዜ ቃልሲ ይኹን ካብ ድሕሪ ናጽነት እንታይ ትገልጸልና? ኣልኣሚን ኣብ ስራሕ ህርኩት ሰብ እዩ ነይሩ። መስዋእትነት ድማ ከማን ኩሉ እዋን ቅሩብ እዩ ነይሩ። እንተ ኣሽሙ ናቱ ክንርኢ እንከሎናሲ ብዙሕ ያዕኒ ክተብለሉ ትኽእል ኢኻ ማለት እዩ። ስለዚ እዚ ሰውራ ብዙሕ ምሂሩና እዩ። ካብ ናይ ሕድነ ብዙሕ ከማን ተማሂርና ኢና። ብጽቡቕ ኢና ክንዝክሮ ንኽእል እምበር ብሕማቕ ዝዝከር የብሉን። መስዋእትነት ምሳኻ እዩ ዝኸይድ። ብዙሕ ኣበርክቶ ናቱ ዝነበረሲ ዋላ ኣብ ልዕሊኡ እንተ ተጋጊኻሲ ደሓን ይቕረ በለለይ ይብለካ መሊሱ። ትሕትና ናቱሲ ክሳብ ክንድዚ ዝነበረ ሰብ እዩ። ክመሃር ዝኽእል ሰብሲ ክመሃር ይኽእል እዩ ካብዚ ጠባያት ናቱ፣ ካብ ትሕትና ናቱ፣ ካብ ቆራጽነት ናቱ። ኣብቲ ናይ ታዕሊም ንሱርያ ዝኸዱ ካልኣይ ዙርያ እያ ነይራ። ድሕሪና ኣታካ እውን ገይዶም ነይሮም። ንእሽተይ እዩ ነይሩ ሽዑ። ንእስነቱ ድማ ከም ኩሎም ኣሕዋቱ መኒስየ ገሊኦም ዝኸዱ ገሊኦም ዘለዉ ሚዛን ናይቲ ዝገበሮ እቲ ኣብዛ ዘለናዮ ኩነታት ሕጂ ያኒ ረጊእካ ትዛረበሉ ኩነታት ኣይኮነን። ኣብ መወዳእታ ተጋዳላይ ረመዳን መሓመድ ኑር ንመጀመርያ ንብጻይ ኣልኣሚን መሓመድ ስዒድ ከም ሰብ መዓስ ርኢኻዮ? ኣበይ ቦታ? ብንእሽተይ ዝፈልጦ ነው። እታ ስድራ ብንእሽተይ ዝፈልጦ ነገር ኣብቲ ስድራ ይጋደል ከሎ ከማን ኣብ ክወፅእ ከሎሲ ተሓቢርና ነርና ሽዑ ብኣቡኡ። ኣቡኡ ብርቱዕ ሰብኣይ እዩ ነይሩ። ከቢድ ስምዒት እዩ ዘሎ ሓርበኛ ኣቦና ተጋዳላይ ረመዳን መሓመድ ኑር። ኣብ መወዳእታ ምስዚ ረዚን መስዋእቲ ተጋዳላይ ኣልኣሚን መሓመድ ስዒድ ኣልኣሚን ኣተኣሳሲርካ ኣብ መወዳእታ እንታይ ትብል ንኹሉ ተቓላሳይ፣ ንስድራ ቤቱ፣ ንኹሉ ሓፋሽ ህዝቢ ኤርትራ? ንስድራ ቤቱ ጽንዓት ይህቦ፣ ጽንዓት ይህቦ፣ ጽንዓት ንሃብኩም ክንብሎም ጽንዓት ይሃበና ኩላትና። ዝኸበርኩም ሰማዕትና፣ ንተጋዳላይ ረመዳን መሓመድ ኑር ኣዚና ነመስግን። ኣብ ዓሚቕ ስምዒት ስለ ዘሎ፣ ሓርበኛ ኣቦና ተጋዳላይ ረመዳን መሓመድ ኑር ብስም ኩሎም ሰማዕትና ነመስግን። ዘለኣለማዊ ዝኽርን ክብርን ንጀጋኑ ሰማእታትና። ዝኸበርኩም ሰማዕትና፣ ሕጂ ድማ ተጋዳላይ ረመዳን ዑስማን ኣውልያ እዩ ዘሎ ምሳና። ስምዒታቱ ክገልጸና ብምኽንያት መስዋእቲ ክቡር ተጋዳላይ ኣልኣሚን መሓመድ ስዒድ ክገልጸና እዩ። ሕራይ፣ ከመይ ኣሎ እቲ መንፈስ ኣውልያይ? መንፈስ ዓብዪ ተቓላሳይ ብጻይና፣ ሓውና፣ መሳትና፣ ሎሚ ብሃገር ደረጃ ተፋኒና ቀሊል ኣይኮነን። ምስ ኣልኣሚን ካብ 67 ኢና ንፋለጥ። ማለት ድሕሪ ሱርያ ስልጠና ምውሳዶም፣ ኣብ ሜዳ ምምጻኦም፣ ኣብኡ ዝሰልጠኑ፣ ንሕና ኣብኡ ጸኒሕናዮም። ብሓባር ካብ ሽዑ ዝተፈላለናዮ ካብ ሕድሕድና ውሱን እዩ። ኣብ ዝተፈላለየ ኩነታት ናይ ኣብቲ እዋን እቲ ዝነበረ ኣብ ግዜ ሃይለ ስላሴ ፈላሊኻ ምግዛእ፣ ናይ ምቅጻል ዓድታት፣ ህዝቢ፣ ካልእ ፖሊሲ ዝነበሮ፣ ኣብኡ ከማን ምስቲ ዕድሜና ኣብቲ እዋን እቲ ንርእዮ ከለና፣ እቲ ዓቕሚ ብስለት ቀሊል ኣይኮነን። ንሕሕድና በቲ ዘሎና ዓቕሚ እንታይ ሽሙ እናበልና፣ እቲ መስርሕ ከይዱ። ድሕሪኡ ናይ ተጋድሎ ሓርነት መጺኡ፣ ካልእ ዕግርግር ህዝባዊ ሓይልታት ምምስራት መጺኡ፣ ህዝባዊ ሓይልታት ካብ ትምስርት ክሳዕ እዚኣ እዋን እዚኣ ብሓባር ኣብቲ መትከልና ፈልከት ከይበልና፣ ነዚ ዝተፈላለየ ምዕራብ ድዩ ምብራቕ ድዩ ካልእ ድዩ ፖሊሲታት ምስ ረብሓኦም ዝቀያየርዎ ዝሓለፈ ናይ ተመክሮ ሰውራ ኤርትራ ምስ ውሽጣዊ ኩነታታ ቀሊል ኣይኮነን። እዚ እንታይ እዩ? ኣልኣሚን ካባና የነብብ ስለ ዝነበረ፣ ብሃገር ዓረብ ዕብየት ስለ ዝተማህረ፣ ዝተፈላለየ ናይ መጽሔት ድዩ መጻሕፍቲ ድዩ ካልእ ድዩ ብዛዕባ ሰውራታት ዝተፈላለየ ግጭታት ኣፈታትሕኡ ካልእ ናቱ ተመክሮ ዝያድ ካባና ጽቡቕ እንታይ ሽሙ ነይርዎ ማለት እዩ። ድሕሪኡ ቀጺልዎ ዝተፈላለየ ኣብ ውሽጢ ውድብና ከይተረፈ ዝተፈላለየ መሓንከላት ክመጽእ ዝነበረ ብሓባር ዕላማና ካብኡ የማን ጸጋም ከይበልና ማለት ኣልኣሚን ሓደ ካብቲ ኣብነታዊ ዝኾነ ስለ ዝነበረ ቦትኡ ቀሊል ኣይኮነን። ዓቢ ሰብ እዩ ማለት ከሲርዎ ንብል ከለና ግን ሰብ ብመዓልቱ እንታይ ሽሙ ዘብል ማለት መዓልቱ ምስ ኣኸለት ወረ ደልዩ ከለኻ ዘይቅየር ነገር ስለ ዝኾነ ሎሚ ንመፋኒነ ንህልካ እቲ ሃገር ነቲ ዘሎ ግን እቲ ናቱ ታሪኽ፣ ናቱ ጽንዓት፣ ናቱ ተመክሮ፣ ናቱ ተወፋይነት ዝነበረ ንዑ ፈሊጡ ባይታ ስለ ዘሎ ሃገር ኩሉ ነገር እዩ። ዜግነት ዘይብሉ፣ መንነት ዘይብሉ ክብሪ የብሉን። እዚ ከባቢና እንታይ ንፋስ የእትውሉ ኣለዉ፣ ከመይ ይበታትንዎ ኣለዉ፣ ምስ ኩሉ ነገራቱ ኣይበላዕ ኣይስተ ገይሮሞ ኣለዉ። ንሕና ግን ብዚ የማን ኢሎም፣ ጸጋም ኢሎም፣ ታሕቲ ኢሎም፣ ላዕሊ ኢሎም መእተዊ ስለ ዘይረኸቡልና ብሓድነት ናትና፣ ጽንዓት ናትና፣ ህዝብና ክሳዕ ሕጂ እዛ ቀንዲ ዝደልይዎ ዘለዉ ዘይረኽብዋን እዮም። ስለዚ ሃገራውነት ክህሉ ኣለዎ። እዚ መንእሰይ ሃገር እዩ ኩሉ ነገር። ሃገር እንተሎ ክብሪ ኣሎ፣ ልምዓት ክመጽእ እዩ፣ ህንጻ ክመጽእ እዩ፣ ኩነታት ቁጠባ ካብ ዘለዎ ክመሓየሽ እዩ፣ ክሓልፍ እዩ። እዚ እዋናዊ እዩ፣ ካልእ ሓሊፉ ከማን። ስለዚ ኣብዚኣ ክትነፍዑ ንብል። ሜጀር ጀነራል ረመዳን ዑስማን ኣውልያይ፣ ካብ ፍሉይ ባህርያት ስዉእ ኣልኣሚን መሓመድ ስዒድ እንታይ ትጠቕሰልና? ነዚ ወለዶ ብፍላይ። ሓደ ኣርሒቑ ናይ ምርኣይ ኩነታት ብግንታት ምርኣዩ፣ ቀስ ኢልካ ህድእ ኢልካ ምህዋኽ ዘይብሉ እቲ ሓቀኛ ዝኾነ ክፈልጥ ኣለካ። ሎሚ ዝኾነ ይኹን ኤርትራዊ ክፈልጥ ዝደለየ ኣሎ፣ እቶም ባይታ ኣለዉ። ባይታ ኣሎ፣ ሃገር ኣሎ። ኣብ ብዙሓት ኣቦሓጎታቱ ይኹን ኣቦታቱ ይኹን ኣያታቱ ብዙሕ ተመክሮ ይቐስም ኣሎ። ጽሑፋት ይወጽእ ኣሎ፣ ጎስጓሳት ይካየድ ኣሎ። ስለዚ እዚ ዝሓለፈ ጽንዓታት ምስ በብእዋኑ ዝበርህ ዝገልጽ ኣሎ። እዚ መንእሰይ እዚ ንዑ ኣስተብሂሉ ክጸንዕ ኣሎ። ኣልኣሚን መሓመድ ስዒድ ኣብ መትከሉ ኣዝዩ ጽኑዕ ሃገራዊ ሰብ እዩ ነይሩ ክትብለና ጸኒሕካ። እዚ ከምዚ ዓይነት ጽንዓት፣ እዚ ከምዚ ዓይነት ሃገራውነት ካብ በዓል ኣልኣሚን መሓመድ ስዒድ ወለዶ ሎሚ እንታይ ዓይነት መልእኽቲ የሕልፍ? ነዚ ርእዩ እቲ መንእሰይ ክወርስ ኣለዎ፣ ክወርስ ኣለዎ ይበሃል ከሎ፣ ጽንዓት ድዩ፣ ነቲ ተወፋይነት ድዩ፣ ነቲ ንዕኡ እዩ ዳሕራይ። ነቲ ሰብ ባዕሉ እዚ እንተዘይገበረ ክነብር ከማን ኣብ ሃገሩ ኣይኽእልን እዩ። ሰላም ምስ ሕድሕዱ ከማን ስድራ ቤት ኣብ ሰለስተ ኣርባዕተ ከበታትንዎ እዮም ዝደልዩ። እዚ እንተዘየበለ፣ እንተዘየስተብሀለ፣ እንታይ እቲ ዕላማታት ናይዚ ኣብዚ እዋን እዚ ፖሊሲታት ናይዞም ገዛእቲ ዝግበር ዘሎ፣ ንዕኡ እናረኣኻ፣ ንዕኡ እዚ ዘጋጥም ዘሎ ከመይ ኢልካ ክትፈትሖ እናረኣኻ ኢኻ ኣብዚ ደረጃ በጺሕና ዘለና። ስለዚ እቲ መንእሰይ ከስተብህልን ክፈልጥን ነቲ ጉዳይ ክምክት፣ ክተኣሳሰር፣ ሓድነቱ ከደልድል፣ ሃገራውነቱ ክድልድል ኣብ ከምዚ ደረጃ ከብጽሓካ ዝኽእል። ሕራይ ሜጀር ጀነራል ሮሞዳን ዑስማን ኣውልያይ፣ ሕቶና እንዳጠቕለልና ኢና። ንመጀመርያ ግዜ ምስ ስዉእ ኣልኣሚን መሓመድ ስዒድ ኣብ ሓርነታዊ ቃልሲ ንመጀመርያ መዓስ ተራኺብኩም? መጀመርያ ግዜ ብ67 በዓል ኣልኣሚን ሱርያ ወታደራዊ ታዕሊም ወሲዶም ምስ መጹ ኣብ ገዳም ተራኺብና። መጀመርያ ግዜ 67። መንእሰይ ኢኻ፣ ንኣሽቱ ኢና፣ ኣዘመን ንፋለጥን ኢና። ድሕሪኡ ግን ኣብ መስርሕ ናይቲ ቃልሲ፣ ኣብ መሳርዕ ናይቲ ሰውራ፣ ካብ ግዜ ናብ ግዜ እናተላለኻ፣ እናተፋለጥካ፣ ንሓድሕድካ እንታይ ሽሙ እናበልካ፣ ኣብ ዝተፈላለየ ዘጋጥም ናይቲ መስርዕ ጋንታ፣ ካልእ ውልቀ ሰባት ገለ ከምኡ እናበልካ፣ ንሓድሕድካ ተብል ማለት እዩ። እቲ ሰውራ ከምኡ ስለ ዝነበረ፣ ሌላ እናተላለኻ እናበልካ ኣብ ስራሕ እናተፈተንካ ንሓድሕድካ እናተፋለጥካ ሽዑ ትርኢ። ኣብ መወዳእታ ምስዚ ረዚን ኣጋጣሚ እንታይ መልእኽቲ ኢኻ ተመሓላልፍ ሜጀር ጀነራል ሮሞዳን ዑስማን ኣውልያይ? ንስድራ ቤቱ፣ ደቁ፣ ቤተሰብ ጽንዓት ይሃብኩም። ካብ ኩልና ከይዱ፣ ስለዚ ነባሪ የለን፣ ኣጆኹም ምሳኹም ኣለና፣ ሓሊፎም ኣለዉ፣ ንሕኖም ሰዓብቶም ኢና ክብሎም፣ ህዝቢ ኤርትራ ከምኡ ማለት፣ ከምዚ ዝመስሉ ሰባት በብእዋኑ ይኸዱ ስለ ዘለዉ፣ ከምዚ ዝሓለፈ ኣዛራቢ ሕዚ ዝቕበል ንዑ እንታይ ሽሙ ዘብል መንእሰይ ይኹን እቲ ወለዶ ኣብ ይተረፈሉ ኣለዉ። ሕራይ ንሕና እውን ሜጀር ጀነራል ሮሞዳን ዑስማን ኣውልያይ ብስም ኩሎም ተኸታተልትና ኣዚና ኢና ነመስግን። ንኹሉ ህዝቢ ኤርትራ፣ መቓልስቱ፣ ስድራ ቤቱ ጽንዓት ሃብ ንብል። የቐንየልና። የቐንየለይ። ኣብ ደንካልያ ኣብቲ ጽንኩር ወቕቲ ከመይ ነይሩ ኣጻምሲ ሞቲ? ጎልጎል ዓላ ፈልሲ ምስ ተወልደ፣ ትንቢት ታሪኽ ድምፂ ዘንጎድጎደ። ዝነበርካ ሽዑስ ከውግዓኒ፣ በዓል መን ነይሮም ኣስማቱ ሃበኒ፣ እቶም ቀዳሞት ክቡራት ሰማእቲ፣ በጃ ኮይኖም ዘንጸፉልና ሰቲ። እምበኣርከ ዝኸበርኩምን ዝኸበርክንን ሰማዕትና፣ ብምኽንያት መስዋእቲ ጸሓፊ ህዝባዊ ግንባር ንደሞክራስን ፍትሕን ብጻይ ኣልኣሚን መሓመድ ስዒድ ምስ ገለ ካብ መቓልስቱ ክነካይዶ ዝጸናሕና ቀዳማይ ትሕዝቶ በዚ ዛዚምና ኣሎና። ካልኣይ ክፋል ኣብ ናይ ቀትሪ መደብና ሒዝናልኩም ክንመጽእ ኢና። ዘለኣለማዊ ዝኽርን ክብርን ንጀጋኑ ሰማእታትና። ሓርበኛ ኣይነብርን'ዩ፣ ታሪኹ እዩ ዝውረስ። ኣብ ደንካልያ ኣብቲ ጽንኩር ወቕቲ ከመይ ነይሩ ኣጻምሲ ሞቲ? ጎልጎል ዓላ ፈልሲ ምስ ተወልደ፣ ትንቢት ታሪኽ ድምፂ ዘንጎድጎደ። ዝነበርካ ሽዑስ ከውግዓኒ፣ በዓል መን ነይሮም ኣስማቱ ሃበኒ፣ እቶም ቀዳሞት ክቡራት ሰማእቲ፣ በጃ ኮይኖም ዘንጸፉልና ሰቲ።